በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሪኽ ቅዱስ ጴጥሮስ ተፍጻሜ ሰማዕት ሊቀ ጳጳሳት ዘእስክንድርያ። ቅዱስ ጴጥሮስ ተፍጻሜ ሰማዕት አቡኡ ቴዎድሮስ ሊቀ ካህናት ዘእስክንድርያ አዲኡ ኸዓ ሶፍያ ይበሃሉ። ውላድ ብምስኣኖም ይሓዝኑን ንኣምላኽ ይልምኑን ነበሩ። ሓደ መዓልቲ ብበዓል ናይ ቅዱሳን ሃዋርያት ጴጥሮስን ጳውሎስን 5 ሐምለ ቅድስቲ ሶፍያ ቤተ ክርስቲያን ከይዳ ክትምሕፀን ከላ ቅዱሳን ሃዋርያት ኣብ ስእልታቶም ኮይኖም ወዲ ክትወልዲ ኢኺ ንሱ ከዓ ቅዱስን ሕሩይን ስለ ዝኾነ ጴጥሮስ ኢልኪ ስም ኣውፅእሉ በልዋ። ተወሊዱ ስሙ ጴጥሮስ ኣውፅእትሉ ብመንፈሳዊ ትምህርቲ ምእንቲ ክዓቢ ከምኡውን ንእግዚአብሔር የገልግል ኢሎም ንሊቀ ጳጳሳት ኣባ ቴዎናስ ሃብዎ። ሊቀ ጳጳሳት እዚ ሊቀ ጳጳሳት እዚ ኣስተምሂሩ ካብ ማዕርግ ዲቁና ክሳብ ማዕርግ ክህነት ኣብፅሖ። ክመውት እንከሎውን ብድሕረይ ዝሽየም ጴጥሮስ ኢሉ ነገረሉ። ልክዕ ከምታ ዝበላ ምስ ሞተ ቅዱስ ጴጥሮስ ተፍጻሜ ሰማዕት ኣብ ግብፂ ኣብ እስክንድርያ መበል 18 ሊቀ ጳጳሳት ተሸመ። መበል 18 ሊቀ ጳጳሳት ተሸመ። ነዚ ቅዱስ ኣቦዚ 3 ተምሃሮ ነበርዎ። ንሳቶም ድማ ለእስክንድሮስ፣ ኣኪላስ፣ ኣርዮስ ይበሃሉ። እዚኣቶም ጥራይ ተጠቒሶም እምበር ተምሃሮስ ካብዚኣቶም ጥራይ ኣይኮኑን። ግን ንታሪኽ ስለ ዝመፁ 3 ተጠቒሶም። ኣርዮስ ሃገሩ ልብያ እዩ። ሓደ መዓልቲ ኣብ ቤተ መዛግብቲ ማለት ኣብ ቤተ መጻሕፍቲ ኣትዩ ካብ ጥበበ ሰሎሙን መጽሓፈ ጥበበ ሰሎሙን ከነብብ እንከሎ ከምዚ ዝብል ረኸበ። ትቤ ጥበብ ፈጠረኒ ኣብ ከመ እኩን ቅድመ ኩሉ ተግባሩ። ምሳሌ ምዕራፍ 8 ቁፅሪ 22 ዝብል ቃል ረኸበ። ንሱ ናይ እግዚኣብሔር ወልድ ኣምላኽነት ይጠራጠር ነበረ እሞ ጥበብ ተባሂሉ ዘሎ እግዚኣብሔር ወልድ እዩ። ፈጠረኒ ማለት ከዓ ብባህሪዩ ፍጡር ስለ ዝኾነ እዩ እምበር ኢሉ ክከራኸርን ከስተምህርን ጀመረ። እዚ ነገር እዚ ናብ ተፍጻሜ ሰማዕት ቅዱስ ጴጥሮስ በጽሕ እሞ ጸዊዑ ዝወደይ ከምዚ ዝበለ ትምህርቲ ካባይ ኣይሰማዕኻን፣ ካብ መጽሓፍ እውን ኣይረኸብካን፣ ንኻልኣይ ግዜ ከምዚ ኢልካ ኣይትሕሰብ ኣይትናገር እውን በሎ። ኣርዮስ እሺ ሓራይ ኢሉ ከደ። ምክርኻር ግን ኣየቋረፀን። ቅዱስ ጴጥሮስ ንኣርዮስ ካብ ሽመቱ ሰዓሮ፣ ካብ ማዕርጉ ኣብሪዱ ኣባረሮ። ንጉስ ዲዮቅልጥያኖስ እዞም ክርስቲያን ክውድኡን ክጠፍኡን ኢለ መዓልታዊ ብሴፍ እውድኦም ኣለኹ፣ ግን እንደገና ከዓ ይበዝሑ ኣለዉ፣ ዋላ እውን ኣይቀነሱን። እንታይ እዩ ነገሩ ኢሉ ሓተተ። ንስኻ 2,000 ቀቲልካ እንተውዓልካ 2,000 የእሚኑ ኣጠሚቑ ዝውዕል መምህር ኣለዎም ኢሎም ነገርዎ። መን እዩ ንሱ በሎም። እቲ ናይ እስክንድርያ ሊቀ ጳጳሳት ጴጥሮስ እዩ በልዎ። ቅተልዎ ኢሉ ጋላት ዝተባሃሉ ጭፍራ ለኣኸ። ኣርዮስ ነዚ ነገር እዚ ሰሚዑ ንኣኪላስን ንእለ እስክንድሮስን ተመሊሰ ኣለኹ እሞ ምስ መምህረይ ኣተዓርቑን ይበሎም። ከይዶም ኣቦና ተዓረቐልና በልዎ። ቅዱስ ጴጥሮስ ተመሊሱ ድዩ በሎም። እወ ተመሊሰ ኣለኹ ኢሉ በልዎ። እንተ ተመሊሱ ደኣ ጽቡቕ፣
ኢሉ መዓልቲ ቆፂሩ ኣፋነዎም። በዛ ለይቲ እዚኣ ጎይታናን መድሓኒናን ኢየሱስ ክርስቶስ ብኣምሳለ ሕፃን ኮይኑ ዝተቐደደ ክዳን ተኸዲኑ ርእሱ ሒዙ ክሓዝን ክጉሂ ተረኣዮ። ጎይታ ምዃኑ ፈሊጡ ኦ እግዚእየ መኑ ሰጠጣ ለልብስከ፣ ጎይታይ ክዳንካ ደኣ መን እዩ ቀዲድልካ በሎ። ኣርዮስ ሰጠጣ ለልብስየ፣ ኣርዮስ እዩ ቀዲድዎ ንኽዳነይ በሎ። ካብቲ ናይ ባህሪ ኣቦይ ካብ ኣብ ካብቲ ናይ ባህሪ ህይወተይ ካብ መንፈስ ቅዱስ ፍሉይኒ ወእምኔሁ ተዓቀብ ክምለስ ስለ ዘይክእል ዝተወጊዝዎ ዘሎ ውግዘት ከይትፈትሓሉ ተጠንቀቕ፣ ካብኡ ተጠንቀቕ በሎ። ጎይታ ኣብዚ ግዜ እዚ ኣተሓሒዙ ንቅዱስ ጴጥሮስ ክሳብ ግዜ ምጽኣት ዘሎ ነገራት ኩሉ ነገሮ። እቶም ክልተ መማሃርቱ ማለት ኣኪላስን እለእስክንድሮስን ከም ቆጸሮኦም ንኣርዮስ ሒዞሞ ናብ ቅዱስ ጴጥሮስ መጹ። ኣርዮስ ሓደ እግሩ ናብ ውሽጢ ቤት ሓደ እግሩ ኣብ ደገ ኸሎ ውጉዝ ኣርዮስ በሰማይ ወበምድሪ ኢሉ ወገዞ። ኣርዮስ ሃዲሙ ከይዱ ጠፍአ። በዓል ኣኪላስ ደንጊጾም ጠጠው በሉ። እዞም ደቀይ ስለምንታይ ትድንግጹ በሎም። ከነተዓርቕ ኢልና እንደገና ከም ዝገደደ ኮይኑ ደኣ እንታይ ከዘየደንግጽ ኣለና በልዎ። ኣነ ናይ ጎይታይ ፍቓድ ክጥሕስ ኣይክእልን እየ፣ ዕለተ ሞተይ ቀሪቡ እዩ። ብድሕረይ ኣኪላስ ወደይ ክሽየም እዩ። ብውዳሴ ኮንቱ ጠሊፉ ናይ መሰነታት ብሓደ ምዕባይ ፍቕሪ ተገዲዱ ናብቲ ዝነበሮ ሽመት ክመልሶ እዩ። ንሱ እውን ኣይጠቅምን ኣብ መንፈቅ ኣብ 6 ወርሒ ክቕዘፍ እዩ። ካብኡ ቐፂሉ ወደይ እለእስክንድሮስ ክሽየም እዩ። ኣብ ዘመኑ ዓብ ጉባኤ ክግበር እዩ። ናይ ኣርዮስ ሕፍረት ከዓ ኣብ ጉባኤ ክግለጽ እዩ ኢሉ ጎይታ ዝገለጸሉ ነገሮም። ነዚ ሰሚዖም ናብ ቦቶኦም ተመለሱ። ብድሕሪኡ እቶም ዲዮቅልጥያኖስ ዝለኣኾም ጭፍራታት ጋላት መጹ። ንቅዱስ ጴጥሮስ ምእመናን ኣዝዮም ይፈትዎ ስለ ዝነበሩ ለይትን መዓልትን በብእብረ ይሕልውዎ ነበሩ ወይ ክሕልውዎ ጀመሩ። ቅዱስ ጴጥሮስ ግን ኣዝዩ ንህዝቡ ሓላይ ብምዃኑ በኣይ ምኽንያት ናይ ምእመናን ደም ብከንቱዶ ክፈስስ ኣይኮነን ብምባል ኣብ ናይ ቅዱስ ማርቆስ ቤት መቃብር ኣትዩ ኦ እግዚእየ ኦ እግዚኦ ረስያ ለዛቲ ደምየ ተፍጻሜ ደመ ኩሎሙ ሰማዕተ አንጾኪያ ንደመይ ናይ መወዳእታ ሰማዕትና ግበራ ኢሉ ክጽሊ ጀመረ። በዚ ምኽንያት እዚ ከዓ ቅዱስ ተፍጻሜ ሰማዕት እናተባህለ ክጽዋዕ ክኢሉ። ከምዚ ማለቱ ግን ብድሕሪኡ ስለ ክብሪ ወንጌል መከራ ንዝቕበሉ ምእመናን ሰማዕት ከይኮኑ ወይ ሰማዕት ከይበሃሉ ተመቅንዩ ዘይኮነ መከራ ምስ በርትዖም ከይክሕዱ እሞ ከይኩነኑ ኢሉ እዩ። ከምዚ ኢሉ ምስ ጸለየ ናይ ጸሎት መልሲ ኣሜን ይኩን በከመ ቃልከ ዝብል ድምፂ ካብ ሰማይ ተሰሚዑ። ቅዱስ ጴጥሮስ ምእንቲ እቶም ህዝቢ ምስኡ ከይሞቱ ኢሉ ምስቶም ሰየፍቲ ከምዚ ኢሉ ተማኸረ። ኣብ ፍሉይ ሰዓት ብፍሉይ ሰብ ብለይቲ ሰብ ከይረኣዮም ክመፁ ንሱ ከዓ በታ መስኮት ተቐሪቡ ክጸንሖም እሞ ብጽምዋ ክስይፍዎ ከምታ ዝበሎም ብሴፍ ብመስኮት ሴፍ ብምሕላፍ ሰየፍዎ። ካብ ክሳዱ ጸባን መዓርን ወፀአ። እቲ በድኑ ከዓ ን2 ሰዓት ዝኣክል ከይወደቐ ጠጠው ኢሉ
ጸንሐ። ኣስሓወ ሎሙ ፈቃሮ ቅድስተ ወመጠወሙ ክሳዶ ክብርተ ለጋላት ከም ዝብል ኩሉ ግዜ ጸሎቱ ምስ ፈጸመ ብኢዱ ጠቓዕ የብለሎም እሞ እቶም ምእመናን ኣትዮም እቲ ዝመሃር ክምሃር እቲ ብሕጊ ዝመጽእ ከዓ ብሕጉ ይዘራረብ ነበረ። ኣብዛ ዓለት እዚኣ ግን ፈጺሞም ድምፁ ክረኽቡ ኣይከኣሉን። ከፊቶም እንተ ኣተዉ ከዓ ክሳዱ ተቖሪጹ ጸንሖም። እንተ ኣጋጠምዎ ማለት እቲ ክሳዱ ምስቲ ታሕተዋይ ክሳዱ ናይ ኣካላቱ እንተ ኣጋጠምዎ ወይ ተረግበ ኣሰረ ምትረት ይብሎ። ሰይፍ ዝተተንከየ ኮይኑ ጸንሖም፣ ዘይተተንከየ ጥዑይ ሰብ ኮይኑ ጸንሖም ምስ ኣላገብዎ። ኣብ መንበሩ ከዓ እንትርፎ ሓንቲ መዓልቲ ተቐሚጡ ኣይፈልጥን ነበረ። ምኽንያቱ ሓደ መዓልቲ እናኣስተምሃረ እንከሎ ጎይታ ተቐሚጥዋ ስለ ዝረኣዮ ኣነ ምስ ጎይታይ ተጸቓቒጠ ኣይቅመጥን ብምባል ኮፍ ኣይብልን ነበረ ኣብ መንበሩ። እንታይ ደኣ ኣብቲ ጎኑ ምንጻፍ ኣንጺፉ ኣብ ታራ መንበር ይቕመጥ ነበረ። ሽዑ እቶም ምእመናን ኣብዚ መንበር እዚ ገይሮም ብመዝሙር ብመሃሌት ብኽብሪ ቀበርዎ። ናይ ቅዱስ ጴጥሮስ ተፍጻሜ ሰማዕት በረከት ምስ ኩልና ህዝበ ክርስቲያን ይኹን። ሰላም ለከ ሰባኬ ሃይማኖት በጥያቄ አምሳለ ጳውሎስ በሰሎንቄ ዕፀ ወይን ጴጥሮስ ወዕፀ ሐዲስ ኤሎቄ አርጋበ ዘሞርሞንቄ አንተ እንተ ጸለልከ እምናንቄ እፈኑመ ጊዜ ሰርክ አውአየቀ መርቄ። በረከቱ ጸሎቱ ናይ ቅዱስ ጴጥሮስ ተፍጻሜ ሰማዕት ምስ ኩሉና ይኹን። በዚ ዕለት እዚ ብዕለት 29 ሕዳር ዓመታዊ ክብረ በዓሉ ተዘኪሩ ዝኽበር ቅዱስ ኣቦ ተፍጻሜ ሰማዕት ቅዱስ ዝኾነ ኣቦ እሞ በረከቱ ጸሎቱ ምስ ኩሉና ህዝበ ክርስቲያን ይኹን። ምንጪ ስንክሳር ዕለት 29 ሕዳር ወይ ድማ ኣሰረ ቅዱሳን ዝብል መጽሓፍ